ሻማ ኢንተርቴይመንት። 33 ነፈርቲ እየን ተቓጺለን። ክንደይ እዩ ዓቕሚ ነፈርቲ ናይ ደርጊ ኣፍልጦ የብሉን ትብሉ ዘሎ ተምሃራይ። መቸም ሓጎሱ ገሊጹ። ኣይ ሰሙናይ ዕለት ከኣ 85 ከኣ ምጽእ ኢለን ሓመድ ድፋጭኡ ጥሒነንኦ ነዚ ተምሃራይ። ሓሪቖም በርከ ተወዲኤን እዮም ይብሉ ነይሮም። ውጽእ ኢሎም ኣብ በሪኽ ቦታ ወጺኦም። 83 ንእሽተይ ናይ ክስታይ ነይሩ ኲናት ዝነበረሉ፣ ኣቦይ ወላዲየይ ከኣ ማለት እዩ። ክዳውንቲ ኣብታ እዋን እቲኣ 83 ትጽበያ ክዳን እዩ። ክዳን ስለ ዘይነበረ ዕርቃን ስለ ዝነበረ ፖሊስተር ቃዕ ድብላ ኣምጺእልና ማለት እዩ። ንዓይን ንሓወይን። ናተይ ቀጠልያ ናቱ ብጫ እያ። እዚኤን ሒዝካ ኢኻ ትገብር። ግን እንታይ ክትገብር ኣለካ? ነተን ክዳን ክተውጸን የብልካን። እንተወጺኤን ክሕጸባ ተኸይደን ናባኻ ክበጽሓኻ ኣይክእላን እየን፣ ንኻሊእ እየን ድዕደላ። ሕጂ ካብዛ ነብስኻ ፈኸት የለን። ኣብዚኣ ገጥ ኣቢልካየን ኢኻ ትኸይድ። ሕጂ ተገሪሁ ኣብዚ ደኣ ከይህሉ እቲ ሓወይ እምበር ነጊርካለይ ከይብል ኣውጺእወን ዘን ክዳን ተሓጺበን። ሽዑ ወዲ 7 ዓመት እዩ ነይሩ። ሽዑ ተሓጺባ ንኻሊኣ ክትዕደል ከኣ ኣብ ሪጋ በጺሓታ ማለት እዩ። ሽዑ ሓውኻ በክሎ ኢሎምንስ እሱ ቀዳማይ ጋንታ እዩ ነይሩ፣ ኣነ ኸኣ ራብዓይ ከይደ ቁሩብ ከገላግል ኢለ ማለት እዩ። እዛ ክዳንሲ ቁሩብ ኣይመነዋን ዝዓይነት ክልምን እየ ከይደ። ኣብዚ ጽቡቕ ገይሩ ጠቒስዎ ኣሎ ንሓፈሻ። እቲ ዝኸፍእ እንታይ ነይሩ? ፖሊስተር ስለ ዝኾነት ጠጢቖማ። ምስ ተጠጠቐስ ስኢንናያ ኩዕሶ መሲላ። ምኽንያቱ ፖሊስተር እያ። ኣብዚ ጽቡቕ እዩ ገሊጽዎ። ብድሕሪኡ መድረኽ ናይ ቤት ትምህርቲ ሰውራ ደርፍታት ከኣ ጽቡቕ ገይሩ ገሊጽዎ ኣሎ። ኣብዚ ናይ ዘማች ደርፊ ኣብዚ መጽሓፍ እታ መጀመርያ ኢምፕሬሽን ዝፈጠረትለይ ንዓይ እውን ንሳ እያ። ክኣቱ ከሎ ህጁም ትብል ዘላታ ንዓባ እታ ቀይሕ ዕምባባ ኢሉ እንዳሓተቶ ኣብዚ መጽሓፍ መጺኡ ኣሎ። ኣስፊርዎ ኣሎ ጽቡቕ ገይሩ። እንታይ ስምዒት ፈጢርልና ከም ቤት ትምህርቲ ሰውራ። እዚ ኸኣ ዋላ በቶም ጸሓፍቲ ከም ንኣብነት ፓውሎ ፈሬሪ ዝበሃል ኣብ ኤዱኬሽን ነዚ ናይ ሙዚቃ፣ ደርፊ፣ ግጥሚ ከመይ ገይሩ ንደቂ ሰባት ይቕይር፣ ብፍላይ ካብ ፒዛንትስ፣ ካብ ሓረስቶት ዝመጸ ሕብረተሰብ ኣብ ምቕያር ዓብዪ ተራ ከም ዘለዎ ፓውሎ ፈሬሪ እውን ኣብ ኤዱኬሽን የረጋግጾ እዩ ማለት እዩ። ካልእ ንልምድታት ስረ ዝምልከት ናይ ዓዲ ይምለስ። ደራሲ ኣብ ከምዚ ኣዝዩ ሓያል ጎኒ ኣለዎ። ንድሕሪት ተመሊሱ ኣብ ገጽ 19 እንተ ደኣ ርኢኹሞ፣ እታ ስረ ዝተዋህበቶ ከመይ ገይሩ ይጥቀመላ ነይሩ፣ ንዕኡ ዘብርሕ ከኣ ጽቡቕ ገይሩ ይገልጾ ማለት እዩ። ብሕጽር ዝበለ ኣብዚኣ ኣብተን ገጸ ባህርያት ብሰለስተ መልክዕ ገይሩ ገሊጽወን ኣሎ። ገጸ ባህርያት ናይቶም ተዋሳእቲ ኣብ ሰለስተ ከፊልዎም። ካብ ዓዲ ዝመጹ ፍልይ ዝበሉ እዮም። ቤት ትምህርቲ ሰውራ ዘለዉ ኸኣ ፍልይ ዝበሉ፣ ተጋደልቲ ኸኣ ፍልይ ዝበሉ። ከመይ ይበሉኒ? ንኣብነት ቤት ትምህርቲ ሰውራ ምስ ኣተኻ ዋላ ኣሽማቶምስ ፍልይ ዝበለ ኮይኑ ይጸንሓካ። ኣዱሊስ፣ ብሩስሊ ዝብል ኣሽማት ይጸንሓካ። ካብ ዓዲ ተመጺኡ ኸኣ ወጋሕታ፣ ሕዮባ፣ መንክር ገለ ዝብል ከኣ ጸንሓካ። ዋላ እቲ ስማትሲ ጽቡቕ ገይሩ ናይ ኩሉ ቋንቋ ይኽእል ምዃኑ ደራሲ ረኺበዮ። ኣብ ሓይልታት ምስ ከድካ ኸኣ ኤነርጋ፣ ሓሸዋ ዝብሉ ከኣ ኣስማት ትረክብ ማለት እዩ። ቦሮምበራስ እዚኦም ከኣ ትረክብ። ስለዚ ንዕኦም ዘድሊ ቋንቋን ምስኡ ክኸይድ ዝኽእልን ከኣ ጽቡቕ ገይሩ ይገልጾ። ናይ ተጋደልቲ ቃንዛ እውን ጽቡቕ ገይራ ኣብዚ ተብርህ። ንኣብነት ኣብ በዓቲ ኮይኑ ዝቕንዘዎ እቲ ቀንዲ ተዋናይ ብጽቡቕ ተገሊጹ ኣሎ። ቃንዛ ኣብ መወዳእታ እንታይ ይህብ እንተ ኢልካ፣ እሱ እዩ እቲ ናብ እቲ ዝለዓለ ደረጃ መንነትካ ዝቐርጽ። እዚ ኸኣ ዋላ ኣብቶም ናይ ቀደም ደረስቲ ዝነበሩ ሆመር እንተ ኢልና ንኣብነት ኤፒክ እያ፣ ኖቨል ኣይኮነን ወይ ፊክሽን ኣይኮነን፣ ኤፒክ እዩ። ግን ኦዲሲ ምሽ ትብል ኣላ ናይ ሆመር። ኣብታ ኦዲሲ ትብል ኦዲሴስ ዝበሃል ካራክተር ኣሎ። ንዓዱ ንኽምለስ 10 ዓመት ወሲድሉ። እዛ ትሮይ ትብል ፊልም ንሪኣ እሳ ማለት እዩ። ተዓዊቱ ክምለስ እንከሎስ ክንደይ ወሲድሉ? 10 ዓመት። በዓልቲ ቤቱን ገዝኡን ደቁን ክረክብሲ 10 ዓመት ኣብ መንገዲ። ሕጂ እዚ ቀንዲ ተዋናይ ዘሎ ብዚኣ ኸዓ ኣብታ በዓቲ 5 መዓልቲ ገይሩ። ቃንዛ ናብ ፍረ ከም ዘብጽሕ፣ ምጽማም ናብ ፍረ ከም ዘብጽሕ ይምህረካ እዚ ደራሲ ኸዓ። ስለዚ እዚኤን ኣለዋ። ካልእ ንኢራብ ከም ፍልይቲ ኣብዚ ዛንታ እዚ እትይዋ ኣሎ ደራሲ። ንኢራብ እንታይ እያ ተረኣ? ገለ ሰብ እንታይ ክብላ ክእል እዩ? እዛ ኢራብስ ብኸመይ ኣትያ? ጥበብ ናይ ደራሲ ከመይ ገይሩ እትይዋ ከም ዘሎ? ቤት ምሶራ ዝዓበየ ምስ እንስሳ ዝቐረበ ልምዲ ኣለና። ንኣብነት ኣብዚ መጽሓፍ ቀሪቡ ዘሎ ኣኽላባት ምዕባይ ልሙድ ባህሪ እዩ። ተጋዳላይ እውን ሰሳሓ ይሕዝ ወይ ካልእ ህበይ ይሕዝ፣ ካልእ ዓይነት ዋላ ኣድጊ ከመይ ጌርካ ባህርያት ናይ ተጋዳላይ ከም ዝሕዝ ጌርካ ምንባይ ንቡር እዩ ኣብ ገድሊ። ናይ ደገ መጻሕፍቲ ኸ ከምኡ ዝመሳሰል ኣሎ ዶ? እወ። ንኣብነት ኣብ ቀዳማይ ውግእ ዓለም ሼሪ ኤሚ ትበሃል ዑፍ ነይራ፣ ሓንቲ ርግቢት ማለት እዩ። እዛ ርግቢት እዚኣ ኣብ ቀዳማይ ኲናት ዓለም ሓንቲ ቦጠለኒ ናይ ኣሜሪካ ኣብ ፈረንሳ ምስ ኣተወት ጠፊኣ። ደብዳብ ከኣ ናይ ወገን ደብዳብ ከኣ በርቲዕዋ። ነታ ዑፍ ሰዲዶም ናብ ወገን ምስ ሰደድዋ እቲ ደብዳብ ኣቋሪጹ፣ እታ ቦጠሎኒ ኸኣ ኣበይ ከም ዘላ ደሃያ ተፈሊጡ። ደራሲ እዚ ተመክሮ ዘለዎ፣ እዚ ጥበብ ዘለዎ ንኸምኡ ኸኣ ተጠቒሙሉ። ንሕና መጽሓፍትና ኸኣ ዋላ ኣብ ሜዳ እውን እኮ ከምኡ ነይርና እኮ እዩ ናይ እንስሳታት። ንኣብነት ኩልና ንዝክሮስ ኣንድሮክሉስ ኤንድ ዘ ላየን፣ ኩልና ቤት ምሶራ ዝነበርኩም ኣንድሮክሉስ ኤንድ ዘ ላየን ናይ ስፓርታን ዲና ተማሂርና። ስለዚ ህይወትና ምስኡ ዝተኣሳሰር እዩ። ፊልም ንሪኦ ዝነበርና ኸ ከምኡ ዶ ኣይኮነን ነይሩ? ኤልሳ ትብል ነይራ ምሽ ናይ ላዮን ሓንቲ ንሪኣ ዝነበርና ዶት ዝብል፣ እዚ ብምሉኡ ምስ እንስሳ ዝተኣሳሰር ምስቲ ናህና ዝኸይድ ስለ ዝኾነ፣ ደራሲ ጥበብ ናቱ ተጠቒሙ ኣብዚ ከም ዝስኳዕ ገይርዎ ኣሎ። ኣብ መወዳእታ ቁም ነገር ናይዛ መጽሓፍ ህላውነት እዩ ኣረጋጊጹ። እዚ ኸኣ ኤግዚስተንሻሊዝም ንብሎ። ኣብ መንጎ ሞትን ህይወትን። ነዚ ደራሲ ብልኩዕ ኣብ 218 ክሳብ 19 ዘሎ ገጽ ጽቡቕ ገይሩ ገሊጽዎ ኣሎ። ኣብ መወዳእታ ክኸይድ ከሎ እቲ ቀንዲ ተዋሳኣይ እንታይ እዩ ዝገብር? ነፈርቲ ደብዲበን ክትከትት ምስ ተባህለ፣ በሉ ነተን መቓብር ተሰውኡለን ብጾትና ኣባላት ቤት ምሶራ ስዒመየን ክኸይድ እየ ኢሉ እዩ ስዒምዋ ዝኸይድ ነቲ መቓብር። ልክዕ ናይ መን ተርእየካ እዚ? ኣብቲ ጽሑፍ ናይ ዓለም ንኣብነት፣ ናይ ኣኪለስ ተሪኢኹማ ኣብ ትሮይ ፔትሮክለስ ዝበሃል ዓርኩ ኣብዩ እዩ ኣብቲ ኲናት። ናይ ትሮይ ኲናት ኣኪለስ ኣብዩ እዩ፣ ኣይሳተፍን እየ ኢሉ እዩ ኣብዩ ነይሩ። ኣብ መወዳእታ ግን እቲ ቀንዲ ብጻዩ ፔትሮክለስ ዝበሃል ተቐቲሉ። ምስ ተቐትለ ካብኣ ሓኒኑ እዩ ዝኣቱ ሕነ ክፈዲ። እዚኣ ኸኣ እዛ መጽሓፍ እዚኣ ብልክዕ ኣረጋጊጻ። እቶም ብነፈርቲ ተደብደቡ ኣብ መወዳእታ ክተቱ ምስ ተባህሉ ኣባላት ቤት ምሶራ ኣትዮም እዮም ሕነ ክፈድዩ ምዃኖም እያ ተረጋግጽ። ብኸምኡ ኸኣ ተርእየካ ማለት እዩ። ካልእ ስቓይ መንገዲ ዕብየት ምዃኑ ብርግጽ ተርእየካ ኣብዛ መጽሓፍ እዚኣ። ስቓይ ከተንብቡ ኢኹም፣ ናብ ዕብየት ከም ዝወስደካ ግን ተብርህ። እዚ ኸኣ ከምቲ ዓንተወይ ዝገለጽኩልኩም ኣብ ናይ ዓለም ሊትሬቸር ኣሎ ዶ? እወ። ፍረደሪክ ኒቸ ዝበሃል ጸሓፋይ ኣሞረ ፋቲ ይብል። እንታይ ማለት እዩ? ላቭ ኦፍ ፌት፣ ንዕድልካስ ንምረትካ ጼርካዮ እንተ ደኣ ኸይድካ ኣብ ዝለዓለ ዓወት ከብጽሓካ ከም ዝኽእል ይነግር ማለት እዩ። ካልእ ስነ ምግባር ትምህር ዶ እዛ መጽሓፍ? እወ። ምስ ኣምላኽ ዓንተወይ ትገልጾ ነይራ ዋላ ኣማርሽ፣ ምስ ስነ ምግባር ምስ ናይ ሃይማኖት ዘሎ ግጭታት ኣብዚ ኸኣ ጽቡቕ ገይሩ ተገሊጹ ኣሎ። ሓደ ብሓደ ከንብበልኩም ኣይክእልን እየ ኣብዚ። ንዕኡ ዝገልጽ ግን ትረክብ ኢኻ። ክትዕ ኣሎ ኣብዚ። ካብ ዓዲ መጺኡ ቤት ምሶራ ምስ ኣተወ እቲ ቀንዲ ተዋሳኣይ ኣምላኽ ኣሎ ዶ የለን ዝብል ክትዕ ኣብዚ መጽሓፍ ተገሊጹ ኣሎ። መምህር ምስ ተሓተተት ከኣ እንታይ ትብል እታ መምህር ከ? ብኣካል ስለ ዘይረኣኽዎስ ኣነ እውን ኣይፈለጥኩን እያ ትብሎ። ዘሰይም ክትዕ ኣብኡ እውን ይግለጽ ማለት እዩ። ስለዚ ናይ ሃይማኖት ሕቶ ዘካትዕ ዝነበረ ሓደ ካብቲ ቀንዲ ህይወት ስለ ዝኾነ ኸኣ ንዕኡ ኸኣ ብልክዕ ገሊጽዎ ኣሎ ማለት እዩ። ኣብ መንጎ ሓቅን ሓሶትን፣ ኣብ መንጎ ቅንዕናን good and evil እየ ክብል ደልየ ዘለኹ። ኣብ መንጎ ናይ ቅኑዕ ምስራሕን ሓይጣት ምስራሕን። እዚ ኸኣ ትምህረና ማለት እዩ። ኣገባብ ኣጸሓሕፋ ኩርናዕ ኣዘንታዊ ብቐዳማይ ኣካል ገይሩ እዩ ኣዘንቲዎ፣ ንድሕሪት ተመሊሱ። ቋንቋኡ ንኣብነት ኣብ 98 እዚኣ ዘላ ከንብበልኩም ስለ ዘለኒ፣ 98፣ 99 ሓንቲ ከንብብ እየ፣ ኣገዳሲት ስለ ዝኾነት ምእንቲ ክትሕዝዋ። ብጣዕሚ ካብተን ዝሰሓባኒ 98 እንታይ እዩ ዝብል? ካብተን ዘጸግማ፣ ክዳን መርፍእ ክሰፊ ደልዩ ንመራሒ መስርዑ ይሓቶ እሞ እንታይ ይብሎ? እቲ መራሕ መስርዑ፣ "እዚ ናይ ዓዋሉ ዘረባ ትዛረብ ኣለኻ፣ ኣተሓትታኻ ጸብቕ" ዝዓይነቱ እዩ ዝብሎ። ሽዑ እንታይ ተባሂልካ ኢሉ እቲ ቀንዲ ጠባይ ምስ ተሓተተ፣ እንታይ ኢኻ ኢልካ ምስ በሎ፣ ነቲ ዘረባ ብልክዕ ከምጽኦ ስለ ዝደለየ ማለት እዩ። እንታይ ይብል? "ሕዮባ ክትሽቅጠለይ እያ እሞ ክርን መርፍእን ኣጥመኒ" ይብሎ። ሕጂ ነዚኣ እቲ መራሕ መስርዕ ብሕማቕ ተረዲእዋ እዩ ዝኸሶ። ሽዑ እቲ መራሕ ጋንታ ጸዊዑ ኸኣ እንታይ ይብሎ? "ደሓን፣ ደሓን፣ ከምኡ ኣይኮነን። ክልቴኹም ኣይተጋገኹምን። ማናጁስ፣ ክትሽቅጠለይ ማለት ኣባና ትርጉም ካልእ ቋንቋ እዩ ነይርዎ፣ ቤት ትምህርቲ ሰውራ። ክትሽቅጥ ማለት ካብ ስራሕ ምትራፍ ማለት እዩ። ኣብዚ ግን ካልእ ኮይና ጸኒሓ ማለት እዩ። ክትሽቅጠለይ ማለት ክትሰፍየለይ፣ ክሪ ማለት ፈትሊ፣ ኣጥምኒ ማለት ድማ ሃብኒ ማለት እዩ" ኢሉ የብርሃሉ ማለት እዩ። ስለዚ ደራሲ ምልከት ናይ ቋንቋ ክሳብ ክንደይ ሰፊሕ ምዃኑ። ኣብ መወዳእታ ምጉት፣ እዚኣ እያ እታ ናይ መወዳእታ። ምጉት ናይ ደራሲ እንታይ እዩ? ደራሲ እንታይ ክምህረና ደልዩ ኣሎ? መንነት እዩ ክምህረና ደልዩ ዘሎ። ብውልቃኻ ሒዝካዮ ትመጽእ መንነት፣ ኣብ ቤት ትምህርቲ ሰውራ ምስ ኣተኻ እተጥርዮ መንነት። እቲ ውልቃዊ ናይ ዓድኻ ካብ ገዛኻ እዩ። ቤት ትምህርቲ ሰውራ ምስ ኣተኻ ግን ናይ ሓባር መንነት ኢኻ ተጥሪ። እዚ ኸኣ ኣብቲ ናይ ወርልድ ሊትረቸር ንብሎ ይኣቱ ዶ? እወ። ኣንደርሰን ዝተባህለ ኢማጂንድ ኮሚኒቲ ትብል መጽሓፍ ኣላቶ። እንታይ ይብል ንሱ? ናተይ ሕብረተሰበይ ትብሎም ብዓይንኻ ደይትሪኦም፣ ተራኺብካ ደይትፈልጥ፣ ግን ህዝቢ ከም ዘለካ ትፈልጥ። ስድራኻ ኣይኮነትን ስድራኻ። ኪኖ ስድራኻ ካልእ ስድራ ኣላትካ። ኣበይ ትመሃሮ እዚ? ኣብ ቤት ትምህርቲ ሰውራ። ኣብታ ቁራዕ ምስ ኣተኻ፣ ኣሃ፣ ብጀካ እታ ዝገደፍኩዋ ዓደይ፣ ዓዲ ጎማሩ እዩ ድብል ሕጂ እሱ። ካብ ከባቢ ሩባ ጎማሩ እዩ ወፂኤ እዩ ድብል። ካብኣ ወፂኡ ሩባ ጎማሩ ጥራይ ከም ዘይምዃና ዓለም፣ ካልእ ዓለም ስፍሕ ዝበለት ከም ዘላ። እቲ ሩባ ኸኣ እሱ ጥራይ ደይኮነ፣ ሳሕል ካልእ ሩባ እውን ከም ዘሎ። ኣብኡ ኸኣ ካልእ ካብ ትሽዓተ ብሄራት ዝመፁ ሰባት ከም ዘለዉ። ስለዚ ኣይደንቲቲ፣ እቲ መንነት ንብሎ ብምሉእ እዩ ዝቕየር። ቤት ትምህርቲ ሰውራ ነዚኣ ፈጢራ። ህይወት ቤት ትምህርቲ ሰውራ ክትብል ከለኻ ቀዳመይቲ ምቕራጽ መንነት፣ ሓድሽ መንነት ሒዝካ ኢኻ ትወጽእ። እዚኣ እዩ ዝምህረና ደራሲ። ካልኣይቲ ምጽማም፣ ምጽዋር። ንምንታይ? ነፈርቲ ጥራይ ኣይኮነን፣ ኲናት ጥራይ ኣይኮነን። ባህሪ ኸ? ንባህሪ ንርእሱ እዩ። ቁማል፣ ዓበቕ፣ ከመይ ድዩ ሰብ ሓሊፉ? ንዕኡ ብጽቡቕ ገሊጽዎ ኣሎ። ንኣብነት ማይ ክትሕጸብ ከለኻሲ ሰለስተ ኣርባዕተ እየን ተር ድብላ። ዓበቕ ዝሓመምናሉ ማለት እዩ። ኩልና ንፈልጦ። በዚ ተሓጺብካ በቲ ኢኻ ትወጽእ ማለት እዩ። ኣብዚ ትሕጸብ፣ ኣብዚ ትላጸ። ዕድል ተበጺሕካ ላማ ክትቅይር ኢኻ። ተደይ ኮይኑ ግን ሓንቲ ላማ ንኹልኻ እውን ከተወድኣካ ትኽእል እያ። ትውድእ ትውድእ ሰማያዊ ዝመስል ኣሎ ሕብሪ ትልከ፣ ናይ ርእስኻ ኸኣ ናይ ተውሳስ በቲኣ ነወይትኻ ተሓጺብካ ትወጽእ ማለት እዩ። ሰብ ብኸምዚ እዩ እኮ ሓሊፉ። ኣብዚ መጽሓፍ ከኣ ጽቡቕ ገይሩ ገሊጽዎ ኣሎ። ንቤት ትምህርቲ ሰውራ ሪፍሌክት ዝገብር። ካልእ ናይ ኣእምሮን ናይ ኣተሓሳስባን ናይ ስምዒትን ለውጢ ኸኣ ኣሎ። እዚ ኸኣ ደራሲ ብጽቡቕ ገይሩ ኣምጺእዎ ኣሎ። ተዛማድነት ምስ ካልእ ኣሎ ዶ? እወ። እዚ ፓራለል ስትራክቸር ንብሎ ዘለና ኣብ ናይ ዓለም ይኣቱ ዶ? እወ ኣትዩ። ንኣብነት ቻርለስ ዲክንስ ትፈልጥዋ ኢኹም እዚኣ። The Tales of Two Cities ትብል። እዚኣ ኣብ ክልተ ከተማታት ዝኸዳ፣ ደንጒኻ እዩ ዝብለኒ ዘሎ ወዲ ማረ መስለኒ፣ ወዲኤ 2 ደቂቕ። እዚኣ ፍሬንች ሪቮሉሽን ትብል ንዓኣ ትመስል ኣላ። ካልእ ጽውጽዋይ። ኣብ ቤት ትምህርቲ ሰውራ ልሙድ እዩ ጽውጽዋይ ምንጋር። ልሙድ እዩ ነይሩ። ኣብዛ መጽሓፍ ጽዋታት ሕዮባ ትብል ኣላ። እቲ ቀንዲ ተዋናይ ሓፍቱ ኣላቶ ጽውጽዋይ እያ ትነግር። ኣብ ቤት ትምህርቲ ሰውራ እኳ ጽውጽዋይ ልሙድ እዩ ነይሩ። ምሸት ክኸውን ከሎ ኮቦርታ ኣይኣኽለካን እዩ፣ ሓንቲ ብክልተ ሓንቲ ብሰለስተ እንዲና ንድቅስ ነይርና። ብሓንሳእ ቁሪ ኸ ኣሎ፣ ቁሪ ኣሎ። ሽንቲ ጥሪቕ ክተብል ኢኻ ትሓድር፣ ዛሕሊ ኣሎ፣ ሓዊ ይእጎድ፣ መማህራን መፁ ዛንታ ትነግር ማለት እዩ። ቆልዓ ሓጋይ ድብል ኣበይ ድና ሰሚዕናዮ? ኣብኡ እናጋገረሉ። እታ ሓዊ ኸኣ ንኹሉ እያ ትኾነካ። ሓደ ንዕላል፣ ካልእ ኸኣ ከም ገለ ኢልካ ሞሊቖካ ተሸንካ ሓዲርካ ኸኣ ኣንቅጽ ተብል ኣብኣ ኸይድካ ማለት እዩ። ንግሆ ሕውስ ትብል፣ ከምዛ ሓንቲ ደይገበርካ። እዚኣ ኸኣ ነይራ እያ። እዚ ንቡር እዩ። ወይ ከኣ ስፖርት ጌርካ ትመጽእ ማለት እዩ። እዚኤን ናህና ዝነበራ ዘዕበያና እየን ማለት እዩ። ጽውጽዋያት ትነጋገር። እዚ ኸኣ ነይሩ። ካልእ ኣብዚ ተገሊጹ ዘሎ ንናይ ሆመር ዝመስል ክትረኽቡ ኢኹም። ደቂ ኣኪላስ ዝብል ደቂ ሕድርትና ዝጸሓፍኦ ኣብዚ ኣሎ። ኣኪለስ ዝብል ከኣ ናይ ግሪክ ከኣ ታሪኽ ኣሎ። ልክዕ ንዕኡ ድመሳሰል። ደራሲ ካብ ኩሉ እዚ ኣይወጸን እሞ እንቋዕ መጎሰካ ይብሎ ንደራሲ። የቐንየለይ። እንታይ ኢሎም ሰብኣይሲ፣ ግሪዳዋ ኮይኑ እምበር ዘልቀና እዩ ዘለየ ኢሎም። ቀደም እዩ ማለት ግሪዳዋ ዝበሃል ክዳን ነይሩ፣ ሽንቲ እኮ እዩ መጺዎ። ንሓደ ናብ መገዲ እንዳኸዱሲ፣ ዋላ እንተ ተሸኑስ እቲ ግሪዳዋ ኣየሕልፎን እዩ። ግን ሕጂ ኸኣ ናይ ክፍሎም ምንኪኤል ኮይኑ እምበር ጥጥዑም ስለ ዘቕርበልና ጸንሐ፣ ገሌናስ ክስታይ ኮይንና ጸኒሕና ኢና። ብዝኾነ ሕጂ መንህብ ናብቲ ናይ መወዳእታ ገጽና ክንከይድ ኢና። መንህብ ትብል ግጥሚ ብዳናይት ገዛኢ ክትቀርበልና እያ። መንህብ ማለት ምናልባት ትዝክርዋ ትኾኑ ኢኹም። ፈንቅል መንህብ ሓርነት ትብል ቴማ ነይራ መስለኒ እንተዘይተጋግየ። መንህብ እታ ናይ ቆፎ ናይ ንህቢ፣ እታ ንእሽተይ ንህቢ ዝወጻላ መንህብ እያ ትበሃል። ስለዚ መንህብ ትብል ግጥሚ ሒዛትልና ክትቀርብ እያ። ብድሕሪኡ ኣደይን ዓደይን ትብል ብድምጻዊ መንግስ ገብረገርግስ ክትቀርበልና እያ። መወዳእታ ናብ ደራሲ ክንቀርብ ኢና። ሰናይ ምክትታል። ከመይ ኣምሲና። መንህብ። ቤት ትምህርቲ ሰውራ ማንጁስ ዕባይ ገድሊ፣ ማህደር ኒሕን ሓቦን በዓል ድርብ ዓቕሊ፣ ምስጢር ተጋዳላይ ቅያታት ትማሊ፣ ብርዕኻ ኣዋዲድካ ሰብ ውዕሎ ክትደሊ። መዓስ ይበዝሓካ መንህብ እንተበልኩኻ፣ ፍረ ጻዕርኻ እንድዩ ጻማ ትዕግስትኻ። መጽሓፍ ከይንቐብር ማህደር ዓቢ ዛንታ፣ ተስፋ ከይቆረጽካ ፈቲሽካዮ ወሰቕታ። ውዕሎ መሪር ቃልሲ ሰነዳት ሕሉፍና፣ ውሽጡ ዘይተነበ ናይ ጽንዓት ብራና፣ ማህደር ሓርበኛታት ዓምዲ ጀጋኑና፣ ጽንዓት ስኒ ምንካስ እዩ ነይሩ ስንቅና። ጎይታ ክቡር ባህሊ ወሓለ ደራሲ፣ ፊተውራሪ ሳሕል ፍረ መሪር ቃልሲ፣ ናይ ሓቀኛ ዛንታ ዝተኸልካ ቅርሲ፣ ቅኑዕ መስመር ኢኻ መላግቦ ውርሲ። መንህብ ዘይብለካ ሰረት ቀይሕ ዕርዲ፣ ቅኑዕ መስመር ሓቂ ሰብ ኢኻ ሽመንዲ። ሰብ እንተበሉኻኸ ኣርኣያ ትውልዲ፣ ምስጉን ብመትከሉ ምሩቕ ብወለዲ። መዓስ ይበዝሓካ መንህብ እንተበልኩኻ፣ ፍረ ጻዕርኻ እንድዩ ዓስቢ ትዕግስትኻ። መጽሓፍ ገንጺልካዮ ማህደር ዓቢ ዛንታ፣ ከፊትካዮ ልጓም ሓርበኛዊ ስቕታ። ቃላት ወርቂ ቀለም ውሽጦም ብኽድኑ፣ ከዋኽብቲ ውግእ ርእሶም ዘየድንኑ፣ ረኺብካዮም ኢኻ እንቋዕ ኣይተሳእኑ፣ ታሪኽ እዩ ዝውረስ ሰብ ዶ ነብር ኮይኑ። መጽሓፍ ስጋ ለበስ ብሞት ካብ ተሳዕረ፣ ካብ ምስጢር ጽንዓቱ ርባዕ ከይነገረ፣ ዘይተዘርበ እዩ እምበር የለን ዘይተገብረ፣ ጽሑፍ ኣይመውትን እዩ ብቐለም ተወቕረ። ቀጽሎ በል መንህብ፣ ገና ኣሎ እቲ ዛንታ፣ ሕፍንቲ ተላዕሎን ካብ ባሕሪ ብጭልፋ። ኣንበብቲ ዓምድኻ ካብ ርሑቕ ቀረባ፣ ሃንቀው እዮም ዝብሉኻ ኣብ ሓዳስ ኤርትራ። ሕልናኻ ባረኽ፣ ቀለም ብርዕኻ ተዓንብብ፣ ከም ቅዱሳን ነቢያት ድኻሙ ዘይጽብጽብ። ሕሉፍን መጻእን ወለዶ ብሰነድ ተላግብ፣ ገና ኣሎካ ዝዕየ፣ ቀጽል ደኣ መንህብ። እወ ገና ኣሎካ ዝዕየ፣ ቀጽል ደኣ መንህብ። ዘለኣለማዊ ዝኽሪ ሰማእታትና። ሕራይ ናብቲ ናይ መወዳእታ መድረኽ ንበጽሕ ኣለና። ደራሲ ብዛዕባ ዝነበሮ ብልጫታትን ብድሆታትን መጽሓፍ ክትጽሕፍ ከለኻ መቸም ብዙሕ ነገር እዩ ዝሕለፍ። ገለ ግን ከምዚ ሽጉርቲ ኮሚደረ ክርትፍ ክርትፍ ኣቢልካ መጽሓፍ ዝጽሓፍ ዝመስሎም ኣለዉ። ብዙሕ ድኻማት፣ ብዙሕ ሽግራት እዩ ዘጋጥም። ደራሲ ከመስግኖም ዝደሊ ሰባት ተሃልዮም፣ ትካላት፣ ከምኡ ኸኣ ዝነበረ ኣብ ጉዕዞ ናይዛ መጽሓፍ ዘጋጠሞ ክገልጸልና ንሽመንዲ ዑቕባሚካኤል ብኽብሪ ናብ መድረኽ ይድይብ ይዕድሞ። ሽመንዲ ንቐደም። ነዊሕ ስለ ዝኾነ እየ ሓፍ ዘብለሉ ዘለኹ። ዝኸበርኩም ሰበ ስልጣን መንግስቲ፣ ዝኸበርኩም ዕዱማት፣ ብመጀመርታ ዕድሜና ኣኽቢርኩም ስራሕኩም ወንዚፍኩምን ግዜኹም ሰዊእኩምን ንዓይ ንምትብባዕ ንምሕጋዝን ኣብዚ ኣዳራሽ ምርካብኩም ክብረት ይሃበለይ፣ ልባዊ ምስጋናይ ይብጻሕኩም። እምበኣር ብዛዕባ እዛ ሎሚ ናይ ኢድ ናብ ኢድ ኣንበብቲ ትሰጋገር ዘላ ሰማይ ፈረሴ ኣርእስቲ ዝተዋህባ መጽሓፍ ከላሊ ይፈቐደለይ። ሰማይ ፈረሴ ካብቶም ንሕትመት ዝበቕዑ ድርሰታተይ ሳልሰይቲ እኳ እንተኾነት፣ ግን ናይ ምጽሓፍ ተበግሶይ በዚኣ እዩ ጀሚረዮ። ግን ኣብ መጀመርታ ናይ ምጽሓፍ ተበግሶ ክወስድ ከለኹ፣ ብዛዕባ ትሕዝቶ ናይዛ መጽሓፍ ንምስናዱ ዝነበረኒ ዕላማ ከምቲ ድሒሩ ዝማዕበለ ኣጠማምታ ኣይነበረን። ከም ዝፍለጥ፣ ኣብ ኩላትና ደቂ ሰባት ካብ ዝተጓዓዝናዮ መስርሕ ህይወት ብኣሉታ ይኹን ብእወንታ ኣብ ኣእምሮና ብፍሉይ ዝውቀር ዘይሃስስን ዘይርሳዕን ተዘክሮ ኣሎ። ብፍላይ ከኣ ኣእምሮና ብዙሕ ጽዕነት ከይከዘነ ኣብ እዋን ቁልዕነት ነፍሲ ወከፍ ዝተራእየን ዝተጸውየን ፍጻሜታት ኣብ ኣእምሮ ቀዳማይ ቦታ ምስ ሓዘ ኣይሕከኽን እዩ። ናይ ምዝካር ዓቕሚ ካብ ሰብ ናብ ሰብ ይፈላለ እኳ እንተኾነ፣ ነቶም መቐረት ነይርዎም ዝበልናዮም መድረኻት ጥዑም ከይበልናዮ ጥዑም ሓሊፉ ክንብሎም ከለና፣ ብኣንጻሩ ነቶም ብምረቶምን ጽንኩርነቶምን ዝዝከሩ ኸኣ፣ ዕምሪ ኣብ ዘይመዓልታ ኣይትሓልፍን እያ፣ ክንጸውየሉ እኳ በቒዕና እናበልካ ዕድመኻ ምሉእ የተክዙኻ። ብወገነይ ከኣ ከም ኩሉ ሰብ ኣብ ዝተፈላለዩ ኣጋጣሚታት ንናይ ሜዳ ድሩት ተመኩሮይ ኣልዒለ ከዕልል ከለኹ ንባዕለይ ገለ መቐረት ይህበኒ እዩ። ብፍላይ ነቲ ታሪኽቲ ጋሻ ካብ ዝኾኑ ሰባት ናይ ምግራምን ምድናቕን ግብረ መልሲ ክዕዘብ ምስ ጀመርኩ፣ ነቲ ዛንታ ደጋጊመ ክጸውዮ ባህታ ይህበኒ። ስለዚ ዝኽርታተይ ከይሸረፍኩ ምእንቲ ክጸውየሉ፣ ከይረሳዕኽዎ ከለኹ ከም መዘክር ክሕዞን እቲ ኣነ ዝፈልጦ ሰሪዐ ክጽሕፎን ኣሎኒ ዝብልን ድርኺት መጺኡ። እንተዘይኮይኑ፣ እዚ ዛንታ እዚ ኣብ ሓፋሽ ወሪዱ ሚዛን ዝወሃቦን ኣገዳስነት ዘለዎን ኮይኑ ይስምዓኒ ኣይነበረን። ምኽንያቱ፣ ዳርጋ ኩላትና እዞም ካብ ማእከላይ ዕድመ ንላዕሊ ከም እንዝክሮ፣ ኣብቲ መጀመርታ ዝወጹ ዝነበሩ ጽሑፋት ታሪኽ ገድሊ ብዛዕባ ቅድመ ግንባር ኣብ ወተሃደራዊ ኩነታት ጥራይ ብምትኳር ነቲ ደጀናዊ ንጥፈታት ሸለል ዝበሉ እዮም ነይሮም። ብኡ ምኽንያት ድማ ዛንታ ቤት ትምህርቲ ሰውራ ምልዓል ከም ዛንታ ቆልዑ ተጻራሪ ዛንታ ገድሊ ኮይኑ ዝስምዓና ሒደት ኣይነበርናን። ጽንሕ ኢሎም ግን ዛንታታት ደጀን እውን ብመጠኑ ጠመተ ክግበረሎም ተዓዚበ። በብቑሩብ ከኣ ቴማ ጽሑፈይ እንተ ኣማዕቢለዮ ቁም ነገር ክህልዎ ከም ዝኽእል ክግንዘብ ጀመርኩ። ሳሕል ከም ሃገር፣ ህዝባዊ ግንባር ከም መንግስቲ ክበሃል ከሎ፣ እቲ ውድብ ኣብ ተምሃሮ ቤት ትምህርቲ ሰውራ ከመይ ዝበለ ወፍርን ኣተሓሕዛን ከም ዝተኸተለ ዝብርብር ዘይተተንከፈ ጉልቡብ ዝተጎልበበ ደረስትን ጸሓፍትን ዝጽበ ሰፊሕ ታሪኽ ክህሉ ግድን ምዃኑ ክርዳእ ክኢለ። በዚ መሰረት፣ በቲ ድሩት ዓቕመይን ተዘክሮይን ኣቢለ ኣብ ዝተወሰነ መድረኽ ንዝሓለፈ ዛንታ ናይቲ ቤት ትምህርቲ ክጽሕፍ ፈቲነ ኣለኹ። ኣጸሓሕፋ መጽሓፍ ሰማይ ፈረሰ ብፈጠራዊ ስራሕ ዝተቋሰየ ኣቀራርባ ታሪኽ ተማሃራይን ተጋዳላይን እዩ። እዚ ትዕዝብታት እዚ ዳርጋ ብምሉኡ ኣብ ትሕቲ ዕድመ ከለኹ ዝረኣኽዎ፣ ዝሰማዕክዎን ብፍላይ እቲ ንህይወት ቤት ትምህርቲ ሰውራ ዝገልጽ ክፋሉ ብጠባያት ዝተወከለ ብምዃኑ እንተዘይኮይኑ ዳርጋ 100 ሚእታዊት ሓቀኛ ፍጻሜታት እዩ። ኣብቲ መጀመርታ ኣስታት 13 ስዉኣት ተምሃሮ ኣባላት ቤት ትምህርቲ ሰውራ ዓረርብ ብቕሉዕ ኣስፊረ ነይረ። ጸኒሐ ግን ብፍላይ ካብ መመይቲ መጽሓፍ ብዝመጽኣኒ ሃናጺ ርእይቶ ዳግመ ግምት ብምግባር ኣብ ምሉእ ትሕዝቶ ዛንታ መጽሓፍ ውህደት ንምሃብን ንዝፍጠር ጌጋታት ንምውሓድን ፍጻሜታቱ ከም ዘለዎ ኮይኑ፣ ነቲ ዘእተኽዎ ዝርዝር ሓቀኛ ኣስማት ኣትሪፈ ብኻልእ ተኪኤዮ። መበገሲ ዛንታ በዓቲ እንዳ ፋኖ፣ ዛንታ ኢራብ እውን ክውን መሰረት ኣለዎ። ንዛንታ በዓቲ እንዳ ኢራብ፣ እንዳ ፋኖ ዝመሳሰል ፍጻሜታት ኣብተን ንመከላኸሊ መስመር ጸላኢ ሓሊፈን ስልኳታት ዘካይዳ ኣሃዱታት ተጋደልቲ ልሙድ ተርእዮ ኮይኑ፣ ናብ ውሽጢ ድሕሪ መስመር ጸላኢ ዘሪቖን ምስ ሓለፋ፣ መብዛሕትኡ ግዜ ኣድላዪ ሓበሬታ ኣኪበን ብሰላም ክምለሳ ከለዋ፣ ሓሓሊፉ ድማ ካብ ጸላኢ ሓደጋ ክወርደን ብግብሪ ተራእዩ እዩ። እዚ ታሪኻዊ ሓቂ እዚ ሓፈሻዊ ገይረ ከይሓልፎ፣ ነታ ብሓምለ 1989 ኣብ ግንባር ከረን ዘጋጠመት ሓንቲ ኣብነት ከሰኒ። መራሒ መስርዕ ስዉእ ወልደገብርኤል ገብረሂወት ምስ ክልተ ብጾቱ ዓሊ ጭኩንን ገይረሱስን ኣባላት ወተሃደራዊ ስለያ ክፍሊ ሰራዊት 52 እዮም። እዞም ሰለስተ ተጋደልቲ ካብ ድፋዕ መከላኸሊ መስመር ዓጎምቦሳ ነቒሎም፣ ዓንደር ብዝተባህለ ስንጭሮ ወሪዶም፣ ብመንጎ መከላኸሊ መስመር ጸላኢ ሰሊኾም ናብ ደጀን ጸላኢ ሓለፉ። ዕላማ ናይዞም ተጋደልቲ ኣብ ሰሜን ከረን ናብ ዝርከብ፣ ማለት እንዳ ኢንኮደ ቀሪቦም ወተሃደራዊ ምንቅስቓስን ኣብኡ ዝርከብ ኣጽዋር ጸላኢን ብደቂቕ ኣጽኒዕካ ምምላስ እዩ። እዞም ብጾት ንመከላኸሊ መስመር ጸላኢ ሓሊፎም ንድሕሪ መስመር ካብ ዝሓለፉላ ደቂቕ 12 ሰዓታት ጸኒሑ ኣብ ከባቢ ታባ ዓርነስ ድምጺ ምፍንጃር ጸረ ሰብ ነታጒ ተሰምዐ። ታባታት ዓርነስ ኣብ ወርሒ 4 1988 ቀዳማይ መከላኸሊ መስመር ሰራዊት ህዝባዊ ግንባር ስለ ዝነበረ፣ ተቐቢሩ ዘይወጸ ነተጉቲ ከም ዝነበሮ ይፍለጥ ነይሩ እዩ። በዚ ምኽንያት እቲ ዝተኸስተ ነታጒ ረጋጺኡ ክሳብ ዘይተፈልጠ፣ ኣብ መራሕቲ ጋንታ ሓይልን ስለያ ብዙሕ ሻቕሎት ተፈጥረ። ጸኒሑ ብመንገዲ ማእከላይ ስለያ ውድብ ናብቲ ክፍለ ሰራዊት ብዝመጸ ናይ ሬድዮ ሓበሬታ መሰረት ከኣ፣ እታ ዝተሰምዐት ነትጒ እቶም ንስራሕ ዝተላእኩ ብጾት ከም ዝረኸበቶምን ኣብ መወዳእታ በቲ ኣብቲ ከባቢ ታዕሊም ከካይድ ዝጸንሐ 10ይ ክፍለ ጦር ጸላኢ ተኸቢቦም ኣብ ሓደጋ ከም ዝወደቑ ተፈልጠ። ስዉእ መራሒ መስርዕ ወልደገብርኤል ገብረሂወት በሊሕን ደፋርን ሰብ እዩ ነይሩ። ኣብ 1987 ተሰሊፉ፣ ኣብ 1989 መስርዕ ስለያ መሪሑ ሓላፍነት ክስከም ምኽኣሉ ጥራይ መርኣያ ወተሃደራዊ ብቕዓቱ እዩ ነይሩ። ገለ ነዛ መጽሓፍ ዘንበቡ ሰባት እቲ ታሪኽ ኩሉ ምስ ህይወት ደራሲ ኣተኣሳሲሮም ክርእይዎ ዝፈተኑ ተዓዚበ። እንተኾነ፣ ጉዕዞ ህይወት ደራሲ ኣብ ውሽጢ እዚ ዛንታ ብሚእታዊት ሒደት ኣካቲቱ ከም ዘሎ ዘይከሓድ ኮይኑ፣ ቀንዲ ጠባይ ናይዛ መጽሓፍ ከም ሰብ ተላቢስዎ ዘሎ፣ ማለት ከም ጓሳ፣ ተዓላማይ፣ ተማሃራይ፣ ተጋዳላይ፣ ጅግና ወተሃደር፣ ኣፍቃሪ ወዘተ ነጸብራቕ ብዙሓት ተማሃሮ ሰውራን ተጋደልትን እዩ። ኣብ ሕዮባ እውን ተመሳሳሊ። ንጸሓፍትን ደረስትን እዚ ቴክኒካዊ ኣቀራርባ እዚ ርዱእ እኳ እንተኾነ፣ ንእግረ መገደይ ንኽቡር ተሳታፊ ንእሽቶ መብርሂ ንምሃብ ዝኣክል እየ። ምኽንያቱ ኣብ ወጋሕታ ዘሎ ባህርያት ብምሉኡ ህይወት ደራሲ እንተዝኸውን ነይሩ፣ ኣብ ክንዲ ብቐንዲ ጠባይ ወጋሕታ ምውካሉ፣ ቀጥታ ሽሞንዶ ዑቕባሚካኤል እናተባህለ ብምትራኽ ባዮግራፊ ደራሲ ኮይኑ ምቕራቡ ምተመርጸ ምጠዓመን ነይሩ። ምንጻፍ መጽሓፍ ሰማይ ፈረሰ እምበኣር፣ ነቶም ኣብ ጉዕዞ ህይወተይ ዘጋጠሙኒ ዝዳህሰስክዎምን ዘስተማቐርክዎምን ሒደት፣ ምስቶም ካብ ብጾተይ ዝተዓዘብክዎምን ዝሰማዕክዎምን ዝተባታተኹ ዛንታታት ተመክሮ ገድሊ ብምልቓብ፣ ብብልሓትን ጥበብን ሃኒጸ፣ ሞገታውነት ንምትሓዞም ብዙሕ ጻዕሪ ኣፍሲሰሉ እየ። ኣብ ፍሉይ መድረኽ ናይ ገድልን ኣነባብራ ሃገረሰብን ዝነበሩ ኩላቶም ትዕዝብታተይ፣ ከም ኣካላዊ፣ መንፈሳዊ፣ ስነ ኣእምራዊ፣ ማሕበራዊ ኣቃውማ ናይዞም ኣድራሽኦምን ኮነ ቁጽሪ ገዝኦም ሓቲትካ ክትረኽቦም ዘይከኣል ወጋሕታ ዝበሃል ቀንዲ ጠባይ ኣሰነይቱን ኮይኖም ብዝግባእ ከም ዝውደኑ ክገብሮም ፈቲነ ኣለኹ። ብዝተፈላለዩ ሰባት ዝተተግበሩ ዓይነትን ጭርምራም ፍጻሜታትን ታሪኽ ኣኪብካ ብልብወለዳዊ ፊክሽናላይዝድ መልክዕ መጽሓፍ ምድላው ክብድ ዝበለ ኮይኑ ረኺበዮ። ንኣብነት፣ ስዕረት ዘርእስቱ ናይ ታሪኽ መጽሓፍ ክሰርሕ ከለኹ፣ ድሕሪ ዘካየድክዎ ግቡእ መጽናዕቲ፣ እቲ ታሪኽ ስሩዕን በየን ጀሚሩ ኣበይ ከም ዝዓጹ ኩልዕ ኢሉ ክረኣየኒ ስለ ዝጀመረ፣ እንተወሓደ ትልሚ ኣብ ምውጻእ መጽናዕተይ ሓጊዙኒ እዩ። ታሪኻዊ ልብወለድ ንምስራሕ ግን እቲ ብድሆ ብግስ ከይበልካ ንድፊ መጽሓፍ ኣብ ምድላው እዩ ዝጅምረካ። ስለዚ ቅድሚ መጽሓፍ ምጅማረይ ናይ ምርምር መስርሕ ከጽፍፍ ነይሩኒ። ዝኸበርኩምን ዝኸበርክንን ተሳተፍቲ፣ እዛ መጽሓፍ ተጻሒፋ ምስ ተወደአት ናብ ደረጃ ሕትመት ክሳብ ትበጽሕ ተጓዒዛ እያ። ኣብ 2014 ኣቢላ ናብ ክፍሊ ምምያ ሚኒስትሪ ዜና ቀሪባ። ኣብኡ መስርሕ ከይወደአት ጌና ውሳነ ከይተዋህባን ከሎ፣ ኩነታት ናይ ሕትመት ዕዳጋ እውን ብዓቕሚ ባጀተይ ዘየተባብዕ እናኾነ ምስ መጸ፣ ካብ እንዳ ዜና ስሒበ ንኣሕተምቲ ሕድሪ ሂበያ። ኣብ ኣሕተምቲ ሕድሪ ከም ሓድሽ ኣርትዖት ሓሊፋ፣ ቅድሚ ናብ ሕትመት ምልኣኻ ደራሲ ክርእያ ተዋሂባትኒ። ብወገነይ ኣብ ዲዛይን ናይታ መጽሓፍን ኣብ መሸፈኒ መጽሓፍን ዝያዳ ኣዕጋቢት ንኽትከውን ከም ለውጥታት ክግበር ንዘቕረብክዎ ርእይቶታት ኣብ ግምት ኣእትዮም ለውጢ ብምግባር ንናይ ክልቴና ድሌታት ኣማሊኣ ኣብ ሳቡር ክትሕተም ተሰሪዓ። እንተኾነ ብኣጋ ክትሕተም ኣይሰለጣን። ከም ኩላተን ከምኣ ዝኣመሰላ መጻሕፍቲ ኣብ ትጽቢት ነዊሕ ቁሩብ ግዜ ስለ ዝበልዐት፣ ሕጂ እውን መስርሕ ሕትመት ከይጀመረት ከላ ሓድሽ ሓሳብ ከፍልቕ ጀሚረ። ኣብ ቀጻሊ ናይ ምጽሓፍ ስራሕ ስለ ዘለኹ፣ ኣብዛ መጽሓፍ ክመሓየሽ ዘለዎ ድኽመታት ከም ዘሎ ከም ሓድሽ ክረኣየኒ ጀመረ። ክለሳ ክገብረላ ከም ዘለኒ ስለ ዝወሰንኩ ከኣ፣ ነዛ መጽሓፍ ካብ ኣሕታም ሕድሪ ዳግም ስሒበ ኣብ ምትዕርራይ ኣትየ። ንሕትመት ብዝምልከት እውን ካልእ ዕድላት ስለ ዝተኸስተለይ፣ ምስ ወኪል ኣሕታሚ ሕድሪ ድሕሪ ምርድዳእ ባዕለይ ከሕትማ ወዲኤ። ኣብ መስርሕ ምህናጻን ግዜ ሕትመትን ምድንጓያን ነዛ መጽሓፍ ኣሉታ ዘይኮነስ ጽቡቕ ዕድል እዩ። ንሓደ መጽሓፍ ቅድሚ ተቐላጢፍካ ናብ ሕትመት ምእታዉ ግዜ ምሃቡ ዓቢ ጥቕሚ ከም ዘለዎ ኣብዛ መጽሓፍ ብግብሪ ርእየዮ። ምኽንያቱ ካብ ዕለት ናብ ዕለት ብዘጥረኽዎ ዓቕሚ ነታ መጽሓፍ ኣብ ምጽራባ ሓጊዙኒ እዩ። ብተወሳኺ ዝተፈላለዩ ደረስትን ናይ ምምያ ኣካላትን ኣንቢቦም ድኽመታታ ኣለልዮም ክሕብሩኒ ስለ ዝኸኣሉን ኣድላዪ መኣረምታታት ገይረላ እየ። ኣብዚ ሰዓት እዚ እንተወሓደ ዘለኒ ናይ ምጽሓፍ ተመክሮ ጸንቂቐ ስለ ዝደኸምኩላ፣ ዓቕሚ ካልኦት ናይ ደረስትን ሞያውያን ስለ ዘሳተፍኩን ነቲ ክህልዋ ዝኽእል ድኽመታት ኣብ ዝተሓተ ደረጃ ኣውሪደዮ ይኸውን እየ ኢለ ስለ ዝኣምንን ብስራሐይ ዕግበት ይስምዓኒ። ምስጋና ነቶም ብትኹልን ጋደምን ሕንጻጻት ጀሚሮም ፊደላት ትግርኛን ዓረባዊ ኣሃዛትን ንኽመልኽ ዝመሃሩኒ መምህራን ሰውራ ረሲዖም ኣይፈልጥን። ኣብ ነፍሲ ወከፍ ጽሑፋውን ካልእ ጥበባውን ስራሓተይ ኣብ ኣእምሮይ ተዘከርቲ እዮም። ጽሑፋትን መጻሕፍትን ሃዋህዋ ዝመልሱ ዛንታታት ውሽጢ ሃገርን ታሪኽ ሰውራታት ዓለምን ናብ ቋንቋ ትግርኛ እናተርጎሙ ናይ ምንባብን ምጽሓፍን ሸውሃተይ ንዘበራበሩ ደረስትን ጸሓፍትን ተጋደልቲ እውን ብተመሳሳሊ ኣብ ምዕባለ ስነ ጽሑፋዊ ስራሓተይ እጃም ከም ዘለዎም ዘንጊዐዮ ኣይፈልጥን። ተመክሮ ኣብ ዘይነበረኒ ግዜ ድሌት ጥራይ ደሪኹኒ ውዕሎ ክሳድ መስሓሊት ደቡባዊ ክንፊ መጥቃዕቲ ምድምሳስ ናደው እዚ ንምጽሓፍ ኣብ 2009 ተበግሶ ወሲደ። ሽዑ ነቲ ዝነበረኒ ድሩት ኣፍልጦ ካብ ብጾተይ ሓበሬታ ኣኪበ ንምድራዕ ኣብ ዝነቐልኩሉ ግዜ፣ ካብ ተራ ክሳብ ኣዘዝቲ ብርጌዳት ዝነበሩ ተጋደልቲ ኣባላት ክፍለ ሰራዊት 52 ብናይ ምጽሓፍ ብቕዓተይ ከይተጠራጠሩ ኣጆኻ እናበሉ ኣተባቢዖምኒ እዮም። ብርጋደር ጀነራል ኣደም ኮኮል፣ ስዉእ ኮሎኔል ሃይለስላሴ ሓጎስ፣ ኮሎኔል መሓሪ ዑቕባዝጊ፣ ስዉእ ኮሎኔል በራኺ ሃይለ፣ ኮሎኔል ወልደማርያም፣ ሌተናል ኮሎኔል ኣብርሃም ገብረማርያም ወዲ ፊተውራሪ፣ ሌተናል ኮሎኔል ጎይትኦም ገብረስላሴ ካብቶም ብዙሓት ግዜኦም ሰዊኦም ተዘክሮታቶም ዝለገሱለይን ዘማኸሩንን ብጾት እዮም። ብኡ መጠን ተገዳስነት ናይዞም ኣያታተይ ከቢድ ሓላፍነት ከሰክመኒ ስለ ዝኸኣለ ኸኣ፣ ምእንቲ እቲ ዘበገስክዎ መደብ ፈሺሉ ከይተርፍ፣ ንድሕሪት ከይምለስን ከይሓፍርን ስነይ ኣንኪሱኒ እዩ። ኣብ መወዳእታ፣ ብምትብባዕ ናይዞም ብጾት ዝተኣከበ እሞ ብዓቕመይ መልክዕ መጽሓፍ ከትሕዞ ዝፈተንኩ ሰልሚ ሰሜን ኣርእስቲ ዝሃብክዎ መጽሓፍ ዛንታ ታሪኽ ውግእ መስሓሊት ክሳብ ኣብ ደረጃ ሕትመት ዝበጽሕ ምክትታል ኣቶ ዘምህረት ዮሃንስ እንተዘይረክብ ነይሩ፣ ናይ ምሕታም ዕድሉ ኣብ ሕቶ ምልክት ምወደቐ እሞ፣ ተወሳኺ መጻሕፍቲ ናይ ምፍራይ ዕድላተይ እውን ብዙሕ ዋጋ ክኽፍለኒ ምኸኣለ። ስለዚ ኣብ እንግድዓ ናይዞም ኣያታተይ ተወጢሐ ኣርሒቐ ከማዕዱ እንተዘይፈቕዱ ነይሮም፣ ሕጂ ናብዚ መድረኽ እዚ ቀሪበ ብርእሰ ምትእምማን ደው ኢለ ብዛዕባ ሓድሽ ፍርያተይ ክዛረብ ኣይምኸኣልኩን። ናይ ስራሕ ኣሃዶይ መኮነን መራኸቢታት ሚኒስትሪ ምክልኻል ብወገኑ ናይ ምጽሓፍ ዓቕመይ ንኸማዕብል ኮርሳት ኣብ ዝወስደሉ ዝነበርኩ ግዜን ንመጽናዕቲ ኣብ ዝንቀሳቐሰሉ ዝነበርኩ ግዜን ኣድላይ ምትሕብባር ክገብረለይ ጸኒሑን ኣሎን። እዛ ሎሚ ትምረቕ ዘላ መጽሓፍ እምበኣር ውጽኢት ጻዕሪ ደራሲ ጥራይ ኣይኮነትን። ናይዞም ዝተጠቕሱ ኩላቶም ትካላትን ግዱሳት ውልቀ ሰባትን ዘጠቓልል ድምር ሓይሊ ምዃኑ እናረጋገጽኩ ንኹላቶም ምስጋናይ ይብጻሓዮም። ብተወሳኺ ቤት ማሕተም ማኢል ስለቲ ነዛ መጽሓፍ ኣብ ሰዓታ ናብ ኢድ ኣንበብቲ ክትበጽሕ ዝገበሮ ናይ ሕትመት ምቅልጣፍ ካርድታት ዕድመ ብዘይ ክፍሊት ከዳልወለይ ምኽኣሉ ምስጋናይ ኣቕርበሉ። ስላይድ ሾው ንዘዳለወለይ ብጻይ ተስፋኣለም ምስግና ሸሪፎ፣ ካርድታት ዕድመ ኣብ ምዝርጋሕ ዝተላእኩኒ ብጾት ኩላቶም፣ ንምምሕዳር ሲኔማ ሮማ ነዚ መደብ ንምምዕራግ ብቕንያቱ ብምኽርን ብተግባርን ኣብ ጎድነይ ዝቐነዩ ሞያውያን ስነ ጥበብ ኣቶ ክፍሎም ሚኪኤል፣ ኣቶ በረኸት ኣማሬ፣ ጋዜጠኛ ኣማረሽ ጸጋይ፣ መንእሰያት ምርያም፣ ዶክተር ሳሙኤል፣ ድምፃዊት ወይኒ ሰሎሞንን ምስ መምህር ሳህለ ባሹ፣ ከምኡውን ኣብዚ ኣዳራሽ የካይዶ ንዘለኹ መመረቕታ ብዓወት ንኽፍጽም ተዓጢቖም ዘለዉ ቤተሰበይን መሳርሕተይን ኣዕሩኽተይን ክብረት ይሃበለይ። ውዕለትኩም ክመልስ የብቅዓኒ እብሎም። ዓወት ንሓፋሽ። ዝኽሪ ሰማእታት። መርዓዊ ተሓላዊ ከም ዝበሃል፣ ወይ መርዓዊ ኮይኑ ንሱ እምበር፣ ንዓይ እኳ ቁሩብ ግዜ ወሲዱለይ እዩ ካብቲ ዝተባህለ ግዜ፣ ኩሎም ነናቶም እዮም ኣብዚ መድረኽ ወፂኦም ዝወስዱ ዘለዉ። በቲ ኮይኑ በቲ፣ ከምቲ ክንጅምር ከለና ዝበልናዮ፣ ዝቐረብካዮ እንተዝበልዑልካ፣ ዝወለድካዮ ከዓ እንተዝስዕሙልካ እዩ። መደብ ኣብ ዝተዛዚሙ ኣሎ። ዓወት ንሓፋሽ። ብመጀመርያ ስምካ፣ ኣድራሻኻን ክትሕብረና። ስመይ ሓይለኣብ ዑቕባይ ይበሃል። ኣድራሻ ድማ ምምሕዳር ከባቢ ቲራበሎ፣ ኣስመራ ማለት እዩ። ሕራይ፣ ምስ ሽመንዲ ካበይ እዩ ሌላኹም? ካብ መዓስ ኢኹም ትፋለጡ? ሽመንዲ ዑቕባ ሚካኤል ኣብ 1988 ኣብ ሜዳ ኣብ ገድሊ ኤርትራ እየ ዝፈልጦ። ኣብቲ ግዜ እቲ ኩላህና ንኣሽቱ ኢና ነይርና። ብዝያዳ ብዕድመ እሱ ድፍእ እብል፣ ኣብቲ ተመክሮ እውን ቅድሜና ኣብቲ ገድሊ ጸኒሕና። ሽመንዲ ሽዑ ካብ ቤት ትምህርቲ ሰውራ ናይ ውድብ ናብ ናይ ክፍለ ሰራዊት 52 ዝባጋገስ ዝነበረ ናይ ቤት ትምህርቲ ዓዋተ ተባሂሉ ዝተጸውዐ፣ ኣብኡ እሳቶም ካብቶም ጀመርቲ እዩ፣ ካብቶም መበገስቲ፣ ካብ ቤት ትምህርቲ ሰውራ ዝመፁ እዩ ኣትዩ ጸኒሕና። ንሕና ድሕሪኡ ናብቲ ቤት ትምህርቲ ብዕድመ ኣብ ንእስነት ስለ ዝተጋደልና፣ ኣዚና ንኣሽቱ ስለ ዝነበርና፣ ናብኡ ናይ 6 ወርሒ ትምህርቲ ናብኡ ኣትየ ነይረ። ኦፕሬተር ናይ ሬድዮ ርክብ ተማሂሩ ምስ ሕክምና ክፍለ ሰራዊት ዝሰርሕ ነይሩ። ኣነ ኸዓ ካብ ቤት ትምህርቲ ሰውራ ወፅየ፣ እንደገና ኣነ እውን ኦፕሬተር እየ ተማሂረ። ካብኡ ሽመንዲ ብዘጋጠሞ መውጋእቲ ናይ ከብዱ ነይርዎ። ድሕሪኡ ካብቲ ናይ ሕክምና ኣብቲ ናይ መደበር ኣበይ እዩ ተወጊኡ? ኣብ ግንባር ከረን እዩ ተወጊኡ፣ ቅድሜና እዩ ተወጊኡ ጸኒሕና። ኣነ ኣብቲ ግዜ መውጋእቲ ይነበርኩን፣ ግን ንሕና ኣብቲ ናይ ክፍለታት ሒዝና ኢና ንመጽእ ነርና። እሱ ግን ኣብቲ ናይ ግንባር መስሓሊት ዝነበረ ናይ ሕክምና ክፍለ ሰራዊት ኣብዛ ሰልሚ ሰሜን ጠቒስዋ ዘለውን እሱ ቀንዲ ተሳታፋይ እዩ ነይሩ። ምክንያቱ ኦፕሬተር ናይቲ ሕክምና እዩ ነይሩ። እቲ ቀንዲ ጸገባ ኸዓ ኣብታ መንጎ ተቐርቂሮም ዝነበሩላ ኣብታ ሽዓ ግዜ ሽመንዲ ከም ምልክት ዓበይ ኣበርክቶ ዝገበረ እዩ። ንሕና ኸዓ ምስቲ ድሒሩ ነፍዓበት ዝመጸ ናይ ኣሃዱታት ናይና ናይ 52 ብድሕሪት መጺና ማለት እዩ። ካብኡ ኣብ መደበር ኢና ተራኺብና፣ መደበር ክፍለ ሰራዊት 52። እዚ ኣብ ጎንፈሎም ብዝያዳ ብሓንሳብ ሰሪሕና። ጎንፈሎም ምናልባት ብራኸ 45 ደቂቕ ትወስድ እያ ንኽድይባ ካብ መሬት ማለት እዩ። ሕጂ ውሕዳት ኢና፣ ሽዱሽተ ምልክት ተኾንካ ትበጻሕካ ሸሞንተ ትበጽሕ፣ ተዘየለ ክልተ ሰለስተ ኢኻ ትኸውን። እቲ መደበር ማለት እንታይ እዩ? መራኸቢታት ከም ቸንትራል ዓይነት እዩ። እቲ ክፍለ ሰራዊት ንስኻ ኣብ በሪኽ ቦታ ትወፅእ፣ እቲ ዝሓለፈ ብስለያ ንዓኻ እዩ ዝረክብ፣ ንስኻ እቲ መልእኽቲ ተቐቢልካ ናብ ዝምልከቶ ትህብ፣ እቲ ናይ ድሕሪት ናይ ውድብ እውን ንዓኻ ሓበሬታ ሂቡ ብመንገድኻ ኢኻ ነቲ ኣሃዱታት ትምግብ ማለት እዩ። እዚ ኸዓ ኩሉ ብኮድ እዩ ነይሩ፣ ብቁፅሪ እዩ ማለት እዩ። ኣብኣ ብሓንሳብ ብዙሕ ሰሪሕና። ሽመንዲ ድሕሪኡ ንኣፍሉቕ ናይ ባፅዕ ክጅመር ከሎ ኣነ ንሱን ናብ ኣፍሉቕ ዝበሃል ታባ ከድና፣ ኣብኡ እውን ከምኡ ንሰርሕ ነርና። ካብኡ ናብ ኣምባ ሽመንዲ ኮይኑ ኣነ ኣብ ኣፍሉቕ ተሪፈ። እዚ ከክልተ ሰብ ኢኻ ትማቐል። ክልተ ሰብ ግን ሙሉእ መዓልቲ ሙሉእ ለይቲ ኢኻ ትራኸብ። ምክንያቱ እቲ ኣሃዱታት ቀጻሊ ኩናት ኣሎ፣ ንስኻ ኸዓ ቀጻሊ ርክብ ትሕዝ። ሕጂ ኣብ ጎንፈሎም ነይሮምና፣ ኣፍሉቕ ነርና፣ ኣምባ ኸዓ ነይሮም። ካብኡ ንግንባር ጊንዳዕ ምስ መጻና እውን ከምኡ ኣብ ድግድግታ ብሓንሳብ ነርና። ኣነን ሽመንድን ብዝያዳ ኣብ ደማስ ትበሃል ታባ፣ ኣብታ ናይታ ደማስ ኣብታ ታባ ነርና። ኣብዚ 72 ሰዓት ከይደቀስና ዝሰርሓናሉ ግዜ ነይሩ። ምክንያቱ ክልተ ሬድዮ ኢኻ ትውልዕ፣ ቀጻሊ ኩናት እዩ። ሽመንዲ እዚ ብጣዕሚ መምህር እዩ፣ ህዱእ እዩ፣ ንኩሉ ነገር ብዓቕሊ ብተጸማምነት እዩ ዝኸዶ። ሕጂ ንዓይ ከም ንእሽተይ ሓዉ ይርእየኒ እሞ ዕርፍ ብለኒ። ኣነ ግን እታ በታ ሓንቲ ኸዓ ብኮ ስለ ትኸውን ምናልባት ተደቀስካ ፍርቂ ሰዓት ተደቂስካ ባዕልኻ ኢኻ ትስእ፣ ኣይተብልን ኢኻ፣ ኣይትቐስን ኢኻ። ምክንያቱ ቀጻሊ ኣብ ስራሕ ኣለኻ። ንስኻ እንተ ደኣ ሓንሳብ ደቂስካ እሞ ሬድዮ ተዓጽያ ካልእ ዝመጽእ ሳዕቤን ከም ዘሎ ስለ ትርዳእ፣ ሽመንዲ ንዓይ ንዓ ክድቅስ ብለኒ። ኣነ ንእሽተይ ተደቂሰ ደቅስ ትብሎ ኣይድቅስን። ባዕሉ ግን እቲ ነብሲ እንታይ ይኸውን ሰመም ኢሉ ጠፍእ እሞ ስቕ ትብል። ንስኻ ብር ብል ትስእ። ሕጂ ምስ ከምኡ ምስ ሽመንዲ ብጣዕሚ ብዙሕ ስታያት ኣብቲ ዝነበረ ናይ ኩነታት እዋን ከም ሬድዮ ኦፕሬተር ብሓንሳብ ሰሪሕና ኢና። ሽመ ኸዓ ዓቕሉ፣ ጠባዩ፣ ትሕትንኡ፣ መቸም ከም ዝትርእዮ፣ እሱ ተዛራባይ፣ ገላጻይ ገለ ኣይኮነን። ንኩሉ ነገር ብህድኣት እዩ ዝኸደካ። እዚ ብኸምዚ ንሽመንዲ ይፈልጦ። ካብኡ ናብ ክሳብ ናጽነት ኣብቲ ንሱ እንዳ ኮር ከይዱ፣ ኣነ ናብ ክፍለ ሰራዊት ኦፕሬተር ነይረ፣ እሱ ኸዓ ኣብ ናይ ኮር ክፍለ ሰራዊት ከይዱ። ከምዚ ኢልና ብግንባር ደቂ ኣምሓራ ኸዓ ኣስመራ ኣቲና፣ ብሓንሳብ ድሕሪኡ እውን ኣብ ብዙሕ ቦታታት ኣብዚ ናይ ሬድዮ ርክብ ንራኸብ ነርና። ሕጂ ኣብዚ እዋን እዚ ግን በበይንና ብስራሕ ከድና ማለት እዩ። በበይንኹም እዮም ትሰርሑ? እዋ፣ ሕጂ በበይንና ኢና ዘለና። ሕራይ፣ እዚ ናይ መጽሓፍ መመረቕታ እንዲ ራኺብና ዘሎ መቸም፣ ከመይ ነይሩ ቀደም ኣብ ገድሊ ናይ ምጽሓፍ ጠባይ ነይርዎ ድዩ? ዋላስ መዓስ እዩ ጀሚርዎ? ነዚ ምርኩስ ብምግባር ነዚ ናይ ሎሚ ናይ መመረቕታ ናይ መጽሓፍ፣ ነዚ ተበርኮቶ መጽሓፍቲ ኣብ ግምት ብምእታው ብዛዕባ እቲ ደፍረዮ ፍርያትሲ ነይርዎ ድዩ ቀደም ዋላስ ድሕሪ ናጽነት ዘጥረዮ እዩ? ሽመንዲ ኣብ ቅድም ኣብቲ ግዜ እቲ ማለትሲ እቲ ስራሕና ኩሉ ጽዕቕ ስለ ዝብል ነበረ፣ ኣብ ጽሑፍ ገለ ከንብብ ብዙሕ ነገር እዩ ዘብል። ሕጂ እንታይ ቁሩብ ናይ መጽሓፍቲ ዘይምርካብ እውን ነይርና፣ ግን እተን ሒዝወን ዝመጸ ዋላ ነይርሃና ብሎክኖት፣ እዚ ኖት ንገብራ ናይ ተጋደልቲ ገለ ዝተጻሕፈ ተብለላ፣ ወይ ሓርበኛ መጽእ ወይ ሳግም መጽእ ገለ መጽሔታት ማለት እዩ። ሽመንዲ ሓንሳብ ሓሊፍዎ ስቕ ኣይብልኒ። ክልተ ግዜ ወይ ሰለስተ ግዜ የንብቦ። ነታ ዝረኸባላ ዘንብባ ኸኣ ብፍላይ ገለ ገለ ትረኻታት፣ መጽሓፍቲ እውን ነይረን ናይ በዓል ገነት ሽጎም፣ ኣረሲዐ ኣለኹ እምበር ነይረን መጽሓፍቲ ዝመጻና ዝዕደላና ብውድብ ማለት እዩ። እዚኤን ክመጻ ከለዋ ሽመንዲ ዕሙቕ ኢሉ እዩ ዘስተንትን ኣብ መጽሓፍ። ከምዚ ኣንብብ ኣንብብ ኣቢልዎ ኣይሓልፍን እዩ። ሕጂ ኣነ ቅልጥፍ ቅልጥፍ ኣቢለ የንብብ እሞ ሕልፍ ኣቢለ ወዲኤያ ይብሎ። ትርክ ኣብለኒ። ኣይትርኻን እያ። ንሱ ግን ናይ ምትራኽ ባህሊ ኣለዎ። እንታይ እዩ? ሽመንዲ ብዙሕ ገላጺ ዋላ ይኹን ነታ ዘንበባ፣ እዚኣ ከምዚኣ እኳ እያ፣ እዚኣ ኸኣ ከምዚኣ ማለቱ ኢሉ ይገልጽ እዩ። ሕጂ እንታይ እዩ እዚ? ተውህቦ ከም ዘለዎ፣ እቲ ተውህቦ ሕቡእ ከም ዝነበረ ይርድኣካ እዩ። ካልእ ኣብ ናይ ትምህርቲ ፍልጠት ንምዕባይ ነቲ ናይ ኣካዳሚ ትምህርቲ ናይ ሻድሻይ ክፍሊ ናይ ውድብ ነይሩ መጽሓፍቲ። ነዚ ምስ ረኸብናስ ኣነ ኣብቲ ናይ ሻድሻይ ክፍሊ ምስ በጻሕና ኣብቲ ናይ ውድብ ኣብኡ ከለኹ ናይ 6 ወርሒ ነይረ። ነተን መጽሓፍቲ ምስ ረኸብናየን ብሓንሳብ ክንገልጸን ንውዕል ነይርና፣ እንግሊሽን ማትስን ማለት እዩ። ሽመንዲ ሕጂ በቃ ኣብ መብዛሕትኡ ግዜ ካብ ዕላል፣ ካብ ጸወታ፣ ካብ ገለ ትብሎ ምስ መጽሓፍ ክዛረብ፣ ገለ ጽሑፋት ክገናጽል ደስ ዝብሎ። ዝረኸባ መጽሔት ተነቢባ እያ ኢልካ ተገዲፍካያ፣ እሱ ግን ተመሊሱ ዋላ እታ ናይ ገለ ዋርሕ ዝገደፍካያ ተመሊሱ ንዓ ከንብብ ገለ ይፍትን። ሕጂ እስኻ ኸኣ ከተዕልል ተፈቲንካ ንዓ ነንብብ እዚኣ ብለካ ናብኡ ኢኻ ትኣቱ። ሕጂ ከምኡ ነይርዎ። ድሕሪኡ ኣብዚ ድሕሪ ናጽነት ኣብ ዝተረኸብናሉ ይዕልለኒ ነይሩ ብዙሕ ኣብዚ ናይ ጽሑፍ ነገር ክጅምር ከሎ ማለትሲ ኣብ ጋዜጣ ኣብ ገለመለ ወጻኢ ኣይነበረን። ሽዑ እቲ ዕድል ከማን ንዓናስ እዩ ዝመስለና ነይሩ፣ ጽብብ ዝበለ ንክትኣትዎ ስነ ጽሑፍሲ ከቢድ ዓይነት ገለ ጌርና ኢና ንወስዶ ነይርና። ንኹሉ ሓፈሻዊ እቲ ጽሑፍ፣ ዓውዲ ጽሑፍሲ ከቢድ፣ ክትኣትዎ ገለስ ከም ዘይምልከተና ዓይነት ገለ፣ ደሓር ከምዚ ንታሪኽ ቁንጭል ኣቢልካ ተዕለልካ ኸ ነውሪ ዓይነት ገለ ነብስና ንዕቅብ ነይርና። ሽመንዲ ሕጂ ገለ ክጽሕፍ ገለ ከሎ ይዕልለኒ ነይሩ። ከምዚኣ ኢልትና እንተጸሓፍና ገለ ብለኒ። ዋ እሞ ትከኣል ድያ? ሕጂ በቲ ሓደ እቲ ቁጠባ ትዛረብ፣ በቲ ሓደ እቲ ግዜ ትዛረብ፣ በቲ ሓደ እቲ ድፍረት፣ ብዓቢኡ እቲ ድፍረት እንቲ ዕሙቕ ኢልካ ፍልጠት ኣብ ጽሑፍ ዘይምህላውን እዩ። ሽመንዲ ብድፍረት እዩ ጀሚርዋ። እዛ ሰልሚ ሰሜን ክጅምራ ከሎ ቃለ መጠየቕ ገለ ገለ ንደቂ ኣሃዱታትና ነቶም ዝነበሩ ገለ በዓል ክስቶ ነይሮም፣ በዓል ክስቶ ነይሮም ገለ ምስ ተባሃልና ከይዱ ምስ ገበረሎም ኣተባቢዖም። ብፍላይ እቶም ገለ ኣዘዝቲ ብርጌድ ዝነበሩ ኣብቲ ግዜ እቲ ኣዘዝቲ ቦጠለን ዝነበሩ ገለ ምስ ሓተቶም፣ ወየ ጽሒፍካ ኣይዚ እንዲና ንደሊ ዘለና ክስታይ ኮይኑ ሕጂ ነጊርኒ። ዋ ከምዚ እንዲዮም ኢሎምኒ በዓል ሃይለ ስላሴ ሓጎስ ገለስ ከምዚ ኢሎምኒ ገለ ኢልኒ። ዋ ጽቡቕ ንዓሞ ጀምራ ገለ ተባሂሉ እዩ። ሽመንዲ ሕጂ በቃ ኖት እንዳሓዘ ገለ እንዳሓዘ እቲ ቃለ መጠይቕ እውን ከም ስሩዕ ነገር ነይሩ፣ ኢንስትሩመንትስ ገለ ነይርዎ ኣይትብልን ኢኻ። ግን ገይርዎ ጻሒፋ። እሳ ምስ ወጸት ኣሃዱ ብጣዕሚ ተሓጒሱ ኣብ ምዝርጋሓ ገለ ገለ። ሽዑ ነቲ ኣሃዱ ምስ ሃብናዮም እውን ኣብ ማሕበር ተኣኪብና ገለ ምስ ነገርናዮም ተሓጒሶም። ሽዑ ንኩሎም ኣብ ጣውላ ጣውላ እንዳ ዘርጋሕና ከምዚ ሽመንዲ ቢሉ ዋ እዚኣ ዳኣ እታ ታሪኽና እንድያ፣ ገሊኦም እቶም እታ ዝተረኽናያ እንድያ ገለ ብሉ ገለ ብጣዕሚ ኣተባቢዖም። ካብዚ ሽመንዲ ኩሉ ሓሳቡ ናብ መጽሓፍ ኮይኑ ማለት እዩ። ደሓር ናብ ጋዜጣ ሓዳስ ኤርትራ ገጹ ምስ ከደ ኸኣ ኣተባባዒ ነገር ረኺቡ ነግረኒ ነይሩ። ልዕሊ ኩሉ እንታይ እዩ እቲ መሕተሚ ዝሽገሮ ነበረ፣ እቲ ካልእ ዕንቅፋታት ዝነበረ ከቢድ ዝነበረስ ተገሊህሉ ማለት እዩ። ዋላ ንዓይ እውን ኣተባብዓኒ እዩ። ክትጽሕፍ ትኽእል እንዲኻ፣ ኣጆኻ፣ ዋላ ሓንቲ ቀሊል እኮ እዩ። ንስኻ እውን ናይ ምጽሓፍ ክሳይ ኣለካ ማለት? ኣይፈተንኩን። ድልየት ክህልወኒ ይኽእል ግን ኣይፈተንኩን። ደሓን ናተይ ጥሙሕ ስታይ ተበለን ኣሎ። ሕጂ ልዕሊ ኩሉ እንታይ እቲ ዝገብርዎ ኣብቲ ናይ በዓል ዘምህረት ምትብባዕ ከም ዘሎ ገለስ ነጊርኒ ነይሩ። ብጣዕሚ ጽቡቕ እዩ ስታይ ከይዱ። ሕጂ ሽመንዲ ከምዚ እዩ ኣመጻጽኡ ማለት እዩ። ሕራይ እሞ ብዝገበርካልና ሓበሬታ ብዛዕባ ሽመንዲ ኣዝየ ደመስግን። ነዚ ኢንተርተይንመንት፣ ሻማ ኢንተርተይንመንት ኸኣ ክንድዚ ሓበሬታ ምሃብካ ብዘይቀልዓለም ምስጋና ይብጻሕካ። ኣብ መወዳእታ ክትብሎ ትደሊ ነገር እንተሎ፣ እዚ ኣጋጣሚ ናይ ሎሚ ዝነበረ መመረቕታስ ከመይ ረኺብካዮ? መመረቕታ ብጣዕሚ ጽቡቕ ነይሩ። እቲ ቀንዲ ክብሎ ዝደሊ እንታይ እዩ፣ ሰብ ተውህቦ ክህልዎ ይኽእል እዩ። ኩሉ ክፍትን እሞ እቲ ተሓመቐት ሰነድ ኣብ ክመሓየሽ ይኽእል፣ ክመዓራረ ይኽእል፣ ክምቅር ይኽእል፣ ኣብ ዳሕራይ ገለ ሓሳብ እንዳምጻኻ ገለ፣ ግን ዝረኸብካዮ ሓሳብ ክትጽሕፍ ጽቡቕ እዩ። ንከም በዓል ሽመንዲ ውጽእ ኢሎም ዘለዉ ኸኣ እንታይ የድሊ መሲልኩ፣ ሓደ ጸሓፊ ዝኾነ ሰብ ሰሪሑስ፣ እቲ ቁጠባ እዩ ዝዕንቅፎ። እዚ ግዜኻ ሰዊእኻ ብወጻኢታት ጌርካ ጽሒፍካ፣ እቲ መጽሓፍ ተዘይተሸይጡ፣ ሰብ እንተዘይገዚእዎ፣ ነቲ ጸሓፊ ተሃስዮ ኢኻ ዘለኻ። ሕጂ ባህላ ኣነ ብዙሕ ነገር ሰሚዐ፣ መጽሓፍቲ የለን፣ መጽሓፍቲ ንጽሕፍ የለናን። ኣነ መጽሓፍቲ ኣብ ኤርትራ ብዙሕ እዩ ዘሎ፣ ብዙሕ ኣሎ መጽሓፍቲ። ነንብብ ዶ? ሕጂ ኣብ ክንዲ ብናይ ድምፂ ወይ እንታይ ክትብል፣ ብኢንተርኔት ሰሚዐያ፣ ብሬድዮ ሰሚዐያ ገለ ትኸውን፣ ብልክዕ እቲ ጸሓፊ ጽሒፉ እዩ እታ መጽሓፍ ኣምጺዋ ዘሎ። ነቲ ጸሓፊ ክብሎ ተኾይነ፣ ዋላ ነብሰይ ከማዕብል ተኾይነ፣ እታ መጽሓፍ ገዚኤ ከንብባ እዩ ዘለኒ። ሕጂ ኣንቢብካዮም ዲኻ ክትነቅፍ ተኾንካ፣ መጽሓፍ የለን ክትብል ተኾንካ፣ ወይ ጽሑፋት ግቡእ ዝርግሑ የለውን ኢለ ክዛረብ ተኾይነ፣ ክንደይ መጽሓፍ የንብብ ኣብ መዓልትስ፣ ክንደይ ገጽ የንብብ ክሓስብ ክኽእል ኣለኒ። ሕጂ ለበዋይ ዘሕልፋ እንታይ፣ እቶም ጸሓፍቲ ክተባብዑ፣ እቲ ናይ ሃገርና ሰነድ ክሰፍር እንተ ደኣ ንደልዮ ኮይንና፣ እቲ ዝሰርሕ ዘሎ ካልእ ድርዒ ገይሩ ንዓና ካልእ ከምጻልና እንተ ደኣ ንደሊ ኮይንና፣ እተን ዝህቡና ዘለዉ መጽሓፍቲ ልክዕ ቁጠባዊ ሕጽረት ክህሉ ይኽእል እዩ። ዘለዎ ዓቕሚ ድራዕ ኣቢሉ ገለ ነገር ክገብር፣ ዋላ መጽሓፍቲ ገዚእኻ ንላይብረሪታት ከተወፍዮ ትኽእል ኢኻ። መጽሓፍቲ ገዚእኻ ንገለ ቤት ትምህርትታት ከተወፍዮ ትኽእል ኢኻ። እንተ ደኣ ሃልዩካ እውን ንጸሓፍቲ ኣተባቢዕኻ ካልእ ንኽትሰርሑ ተበግሶ ንኽትህቦም ጽቡቕ ስለ ዝኾነ፣ ኩለን ተን መጽሓፍቶም ክንገዝኦም፣ ናይ ሽመንዲ ጥራሕ ዘይኮነስ ናይ ኩሉ ደራሲ ክግዝኣሉ ጽቡቕ እዩ። ናይ ሽመንዲ ከኣ ብፍሉይ እተን ዝሰርሐን ስርሓት ናይ ሰውራ ዝመጸ ታሪኽ ስለ ዝኾነ፣ ክሳብ ሕጂ ብጣዕሚ እቲ ጽሑፉ እንተ ኣንቢብካዮ ንድሕሪት ይመልሰካ፣ ኣዝዩ ከኣ እዩ ነቲ ናትካ መንነት እዩ ዝገልጽ። ሕጂ ከምኡ ስለ ዝኾነ እቲ ጽሑፉ ሓሊፉ ዘይኮነ፣ ዋላ እተን እዛ ስዕረት ትብል ኣላቶ፣ ሰልሚ ሰሜን ትብል ኣላቶ፣ እዛ ሰማይ ፈረሰ ትብል እውን ኣላቶ። እዚ ብዚ ዘሎ ታሪኽ ክንፈልጦ እንተኾይና ክነንብቦ ኣለና፣ ነንብቦ እንተኾይና ከዓ ክንገዝኦ ኣለና። ዋላ ተለቃቂሕካ እውን የብል እዩ፣ ግን እተን ኣሕቲምወን ዘሎ ዋላ እታ ቀዳማይቲ ሕታምሲ ክግዝኣሉ ኩሉ ሰብ ክተሓባበሮ ጻውዒተ የቕርብ። ንዓኻትኩም ከዓ ብዝገበርኩምለይ ቃለ መጠይቕ ብጣዕሚ የመስግነኩም። Thank you። ቀኒልና ሃይላት። ሻማ ኢንተርቴይንመንት። ሻማ ኢንተርቴይንመንት።